We're making pizza. Okay, thank you. Now let me do this, okay? Fast. And then you're gonna help me make Almond milk. Almond milk. Good morning, family. ኣድሓነ ዘርኣብሩኸ። So ቅጫ ክንሰርሕ ኢና። ቅጫ ከመይ ጌርኪ ትሰርሕዮ ገለ ኢልኩምኒ ነርኩም። So ሕጂ ከርእየኩም እየ። It's morning ኣብዚ but ሕጂ እዚኣ ንገለ ክነግረክን ነረ፣ እዚኣ ዝጥቀም gluten free። ካልእ ኣለና ብዙሕ but እዚኣ ኣብዚ ዓዲ ክንመፅእ ኣቢልና። This is what we use. ኣብ ስፕራውትስ ኣለኩም፣ ኣብ ስፕራውትስ ኣለኩም፣ ኩሉ ነገር ኣለዎ። እንድሕር ባኒ ክትሰርሖ ፎርኖ ገለ ደሊኻ ተኣሽሙ ተገብረሉ። እዚ ይስት ወይ ከዓ ነዚ መብኩዕ ምሽ ኣሎ ትገብረሉ ማለት እዩ። But እዚ ቅጫ ስለ ዝኾነ ዋላ ሓንቲ ንገብረሉ ኢና። ባኒ ከዓ ንሰርሖ ኢና ባዕልና። So anyway ወዲአዮ። I have to get more actually። ሎምዓንቲ ግን ንእሽተይ ንግሬሲ ጥራሕ እዚኣ ንዓና ጥራሕ ኮነት። ፓንኬክ እውን ይሰርሐ but ሕጂ ንእሽተይ ቅጫ ጥራሕ ናይ ሞርኒንግ ተኣሽሙ ክገብረላ። Then ምስ በላዕና፣ ምስ በልዐት ክንከይድ ኢና ክነምፀላ ማለት እዩ። So it's so easy። ብጣዕሚ ኢዚ እዩ፣ ብጣዕሚ ቀሊል። ማይን ኩሉ ነገር፣ ማይን ማይ እያ ትድልያ። That's it። እዚ ከዓ ንፈልጦ ኢና። ሰሰድ ኢድና ተሓፂብና ከምዚያ that's it ወዲኣ። Then እዚ ረሲኑ ፀኒሑ መጎጎ። I use the same መጎጎ እየ ዝጥቀም ኣነ ንፋሽኑ፣ ዋላ ሓንቲ ዘይቲ ስለ ዘይገብረሉ the same መጎጎ እየ ዝጥቀም ንቅጫን ንጣይን። I like እዚ መጎጎ። ካልእ እቲ ፋንሲ ዓብዪ ገለ ነይሩኒ ኣሰርሓለይኒ ነይሩ። እቲ ታሽሙ ይኸውን ነይሩ፣ ፅቡቅ ገይሩ ኣይብልን ገለ ነይሩ። እዚኣ ግን ፈትየ እያ። ሕጂ ንእሽተይ እያ ከምዚ ዝበልኩም ንሕጂ ጥራሕ። Alright። ውዒ እዩ ኣብ ዕዮ ብጣዕሚ ዝተወዛስባ። እንሃየ ገይረ ኣለኹ። ሰብ ከትሕተ እየ ሕጂ። ሰለስተ እንተኣሽሙ ክገብራ እየ። And then ፀኒሐ ከብላ እየ። ኣቲ ፅኒሕ ኢልና ከዓ ኣነን ፈይትን we're gonna make ፀባ ክንሰርሕ ኢና። ፀባ ናይ ኣልመንድ። So we'll see ፅኒሕ ኢልና። Alright።